سلام زي خبركم تخاطلتي بين تي في نلو مسولس إسرامي زي هزت تدالو على توزينات تزلكم متيلخو كموترو كسافت أنا مدباتنا هني ختكتاتولنا ندعدمكو بقدامنة أرئيس زينا بيت مخري منسترات أوروبا بقداي تجري زتيو تعزب مرجحنا بإثيوبيا كل أخوة السينو أونج أب كل الأمحرة مات أنا سفيح مات كعتات خامزة كايدن أسرات كامزة فتحن تافليتم قدب هداسة إثيوبيا هم منستري قدات وطاي قبطي هنا مرحة أفريقيا يزرار بالهم بزي مرحة حنبب الزنبرة منكنا تسلح بزقات أما حدقا كل تسبات مويتهم بريزيدنت تشاد أب كنات كامز موته سراوي تتهاجر كامز فلتن قال انزد هس الزيناتات حيزلكم متسيلخو سناي نايم كتال غزين لا تمنخو ابزا چانل دما هناي وترو تخاتلت نختكونو سبسكرايب كتجبرو بخبري عدمكم بيت مخري منستري أوروبا بقدات تجري زتيوت عزابي مرجعنا بإثيوبيا كل أخوة السينو بيت مخري منستري قدات وطاي حبرة أوروبا أب قداي تجري مسحب سراويت إيرتران بزملكت كامزته تحبيرم أتبع سوني 19 ميازيا بفيديو كونفرنس تخيل زته منستر قدات وطايم نتبع منستر قدات وطاي فينلاند فلوي الأخ حبرة أوروبا بيكا هافيستون نزغربت أبصاب دحر مسمع إسران كلتن مقابيت الزحلفو سانيتات بصحو زلو درجة جمجموم بسلسة ميازيا بإثيوبيا كلا إجري عدت زكايد بيكا هافيستون منكس إثيوبيا بتجري هتسطرديت نخيبات صح زعنكف قدات كعليم سراويت إيرترا كاب تجري كوتسن تفصمه جبنات مغاسبو مسلات دما بأهغراوي ناص አካል ከጻረ አብ ዝብል ነጥቢ ደጊሙ ምስ ፕሬዝዳንት ኢትዮጵያ ወይዘሮ ሳህለወርቅ ዘውዴ ከምዝዘተ ይዝከር ቤት ምክሪ ሚኒስትራት ኤውሮፓ አብዚናይ ሶኒ አኼቡ አብዞም ሰለስተ ነጥብታት ዛጊት በጽሑ ዘሉ ምዕባለታት ዘትዩም መንግስት ኤርትራ ሰራዊቱ ካብ ትግራይ ክስሕብ ከምዝ ተሰማምዕ ቀዳማይ ሚኒስትር ኢትዮጵያ አብይ አሕመድ እኳ እንተገለጸ በአንጻሩ በወገን ኤርትራ ተወሳኺ ሰራዊት ከወፍሪው ዝርአ ዘሎም ሕብረት ኤውሮፓ ኣብ ክልል ትግራይን ካለን ከባቢታት ነተሃገር ተኸሲቱን ዘሎ ቅልውላው ዝውዕል 53 ሚሊዮን ዩሮ ዝተገመተ ሰብአዊ ሓገዛት ኣብ ዝሳለስ እዚ ከም ዘበርከተ ኣፍሊጥዩ ونسات إثيوبيا كابزي زلون تزيبي إسو حبرة أوروبا أبتي زمت صور حز كايد مرجع إثيوبيا تعذبي كلخ مخانو وكيل منسترات قدات وصاي حبرة جوزيف برول دحرتي آخيبه قاليتهم أونج أب كل الأمحرة مات أنا سفيح مات كعتات بمكيار أسرات أفتحون حيلتات أونغشاني أب كل الأمحرة سامين وشوا أب حيالو كابتات كبير متكعتات كام زكايرو كل لو منجستي أمحرة قاليتم أبتي أب شوا روبيت أنت أوكيان كارا قوران زركبو حيال كابتات بكلام 10 شوعة ميازيه زي تخيرمات أنا سفيح متكعتيم حيالو سبات كام زي تقتلو كل لو منجستي أفليتم ونج حيالو أبايتي كام زكات له زو قصة منجستي أب كله كابتات نايتو زباون متكعتات يقتل مهلاو عملكيتم أبرز زي أونجاب كتما أتأيو أبزر كبيت ماسرتي أبز كايرو سرعت قزرم زي تفلته أسرات نسا كام زوت حلافة التهناية كلل سيساي دامته بمتكاس من شتات زينا إثيوبيا أرجعيتن أونكشني أب كل الأمحرة أبزر كبناي أورومه مريتو أبز بلو كوابيتات أبز كايرو متكعتات نتولدوا أمحرة إلى ما يجبر كم زلوا بوجن كل الأمحرة هو قصاتات يقربوهم أنت خونتي هنا ناتسنة أوروموز على سوتق حيله منجستينة زور زلوا تدراوي سرطات ما شفني بعلو قبل علي سلامويان سبات نزفت قتلتن كاله جبناتن نو أونكشني يتألم كم زلوا يتكس أب كنات تجري تشمي مزر كم منجست إثيوبيا بحيلتات أونك نزف نولو زلهم تدقاقامي متكعتات جوب ملاش كهبن دحنت سلاموي حزبو كحلو بزي مخالون حيالو وجنات اتهاجر يوصيهم أوسون كوابيتات معرب ولقات رايت حصيرو زنبر أونكشني أبز وانزي أب كلن زوباتات أوروميان هناي أورومو مخانن زيت تتقسن زوباتات كل الأمحران متكعتات كايد يركب تعطوق حيل سراويت منجستي إيرتران سراويت منجستي إثيوبيان فولي حيل أمحران نمدقاف نابتو كنات زي كايدو زلو كوابيتات كل أوروميا كم زتوافرم أبز حلفك النات كاسيسيوم
ኣብ ተመሳሳሊ ዜና ዕጡቃት ቅማንት ኣብ ክልል ኣምሓራ ማእከላይ ጎንደር ኣይካል ኣብ ዝተባለ ከባቢ መጥቃዕታት ከም ዘካይዱ ክፍለ ሓበሬታ ክልል መንግስቲ ኣምሓራ ኣፍሊጡ ኣብ ጎጃሙን ኣብ ዝሓለፈ ሰሙን ተመሳሳሊ መጥቃዕቲ ከም ዝተፈጸመ ዝሓበረት ክፍሊ ናይ ዝሞቱን ዝቆሰሉን ብዙሕ ሰባት ብዝርዝር ክፍለጥ ከም ዘይከኣለ ገሊጹ ግድብ ህዳሴ ኢትዮጵያ ሚኒስትሪ ጉዳያት ወጻኢ ግብጽ ንመራሕቲ ኣፍሪቃ የዘራርባሎ ሳሜህ ሹክሪ ኢትዮጵያ ታንጾም ዘላ ግድብ ህዳሴ ብዝተኣሳሰር መርገጺ ሃገሩ ንምፍላጥን መልእኽቲ ፕሬዝዳንት ዓብደል ፈታህ አልሲሲ ንምብጻሕን ኣብ 6 ሃገራት ምብጻሕ የካይዳሎም ወሃብ ቃል ሚኒስትሪ ጉዳያት ወጻኢ ግብጽ ብዛሃቡ ሓበሬታ እቲ ሚኒስትር ክሳብ ሕጂ ናብ ኬንያ ኮሞሮስን ደቡብ አፍሪካን ከም ዝበጽሕን ኣብ ቀጻሊ ናብ ሴኔጋል ዲሞክራቲክ ሪፐብሊክ ኮንጎን ቱኒዝያን ብምኻድ ምስ መራሕቲ እተን ሃገራት ከም ዝዘራረብ ገሊጹ ሳሜህ ሹክሪ መጀመርታ ናብ ተለዋዋጢ ኣባል ቤት ምኽሪ ጸጥታ ውድብ ሕብራት ሃገራት ዝኾነት ኬንያ ክበጽሕ እንከሎ ምስ ፕሬዝዳንት እታ ሃገር ኡሁሩ ኬንያታ ተራኺቡ ክልቲኦም መራሕቲ ክልተኣዊ ረብሓ ኣብ ዝረጋገጸሉ ሃብቲ ተፈጥሮ ንክሰርሓም ከም ዝተዘራረቡን እቲ ወሃብ ቃል ሓቢሩ ሚኒስትሪ ጉዳያት ወጻኢ ግብጽ ሃገሩ ኬንያ ከም ሓንቲ ተለዋዋጢት ኣባል ባይቶ ጸጥታ ውድብ ሕብራት ሃገራት ኣብ መንጎ ኣባል ሃገራት ሕብረት ኣፍሪካ ጸገም እንተጋጥም ናይ ምፍታሕ ዓቕሚ ኣለዋ ኢላ ከም እተኣምን ምግላጹ ቤት መንግስቲ ኡሁሩ ኬንያታ ብትዊተር ገሊጹ ካብ ኬንያ ናብ ኮሞሮስ ብምኻድን ምስ ፕሬዝዳንት ኣዛሊ ኡሱማኒ ብምርኻብ ካብ ፕሬዝዳንት አልሲሲ ዝተላኸ ደብዳቤ ከም ዘብጽሕ ክጠቅስ እንከሎም እቲ ሚኒስትር ናብ ደቡብ አፍሪካ ብምኻድ ተመሳሳሊ ልኡኽ ከም ዝፈጸመ መንግስቲ ተዋሃብ ቃል ይረድ እቲ ሚኒስተር ምስ ፕሬዝዳንት ሱሪል ራማፎሳ ኣብ ዝነበሩ ጻንሒት ህንጸት ግድብ ህዳሴ ዝርከበሉ ኩነታትን መርገጺ ግብጽን ዝምልከት ተዛትዮም እዚ ከምዚ እናሃለወ ኢትዮጵያ ኣብ ዙርያ እቲ ግድብ ዝግበር ሱሉሳዊ ዘተ ዝምልከት ናብ ባይቶ ጸጥታ ሕብራት ሃገራት ደብዳቤ ጽሒፉ እዩ እቲ ሕብረት ግብጽን ሱዳን ኣብ ዙርያ ምምላእን ምፍናውን ማይ እቲ ግድብ ዝምልከት ናብቲ ዘተ ንኽምለሳን ግደ ደቡብ አፍሪካ ከኽብራን ጸቕጢ ክገብር ሓቲታ ብዘይ መራሒ ትሕንበብ ዝነበረት መኪና ተስላ ብዘጋጠመ ሓደጋ ክልተ ሰባት ሞይቶም ኣብ ቴክሳስ ብዘይ መራሒ ትሕንበብ ዝነበረት ተስላ ዝ ዓይነታ መኪና ምስ ገረብ ድሕሪ ምግጫዋ ብምቅጻላ ክልተ ሰባት ሞይቶም እቲ ሓደጋ ዘጋጠመሉ እዋን ኣብ ናይ መራሒ መኪና ስፍራ ዝተቐመጠ ሰብ ከም ዝነበረ ፖሊስ ሓቢሩ እታ ብልብል ፍጥነት ጓዓዝ ዝነበረት ናይ 2019 ሞዴል ኤስ ዝዓይነታ ተስላ ኣብ ኩርሻ ብዘይ ምጥዋያ ምስ ገረብ ተጋጫ እቶም ግዳይ ኮይኖም ዘለዉ ሰባት ክልቲኦም ኣብ 50ታት ዕድመ ዝርከቡ ኮይኖም እቲ ሓደ ኣብ ቅድሚት ኣብ ናይ ተሳፋሪ መንበር እቲ ካልኣይ ድማ ኣብ ናይ ድሕሪት መንበርዮም ተረኺቦም ኮንስታብል ማርክ ሃርመን ኣብ ዝሃቦ መግለጺ ዛጊት ተረኺቡ ብዘሎ መረዳእታ ኣብ እዋን ምግጫው ነታ መኪና ዝዝውራ ሰብ ኣይነበረን ኢሉ እታ መኪና እቲ ተስላ ዘማዕበሉ ዘሎ ኣውቶ ፓይለት ማለት መኪና ብዘይ ዘዋሪ ትንቀሳቐስ እንተ ነይራ ኣይተነጽረን ኣሎ በመፍረብ ኤሌክትሪክ ዝሰርሓ መካይን ዝፍለጥ ኩባንያ ተስላ ብዘይ መርሓ መኪና ባዕለን ዝዝውራ መካይን ኣብ ምዕባል ክሰርሕ ጸኒሑ እዩ ዋና ካይድ ስራሕ ተስላ ኢሎን መስክ ኣብዚ ዓመት ሙሉ ብሙሉ ባዕለን ዝዝውራ መካይን ናብ ዕዳጋ ከቅርብ ተሊሙ ነይሩ ኣብ ዝሓለፈ ወርሒ ግን ሃገራዊ ምሕደራዊ ውሕስነት ትራፊክ ኣሜሪካ ኣብ 27 ሓደጋታት መካይን ተስላ ምርመራ ጀሚሩ ምዚ ኣብ ዝዛመድ ፍጻመ ብሶኒ ኣብ ምርኢት መካይን ሻንጋይ ቻይና ሓንቲ ወናኒት ተስላ ኣብ ልጓም ጸገም ኣሎ ብዝብል ናይ ተቃውሞ ድምጻ ንምስማ ኣብ ልዕሊ መኪና ደይባ ከም ዝተራእየት ብሉምበርግ ጸብጺቡ እተን ሞዴል ኤስ ዝዓይነተን መካይን ኣብ ዝተፈላለየ እዋናት ባረ ኣጋጢሞን ነይሩ እዩ ኣብ 2018 ሚካኤል ሞሪስ ዝተባለ ብሪጣንያዊ ናይ ቴሌቪዥን ዳይሬክተር ዝዝውራ ዝነበረ ተስላ ክትቃጸልን ከላም ኣብ 2016 ኣብ ፈረንሳ ሞዴል ኤስ ተመሳሳሊ ጸገም ኣጋጢሞዩ ኣብ 2013 ብርክት ዝብላ ተስላ ሞዴል ኤስ ባረ ኣጋጢሞን ከም ዝነበረ ዝዝከር እዩ ፕሬዝዳንት ጫድ ኣብ ኩናት ከም ዝሞተ ሰራዊት እታ ሃገር ኣፍሊጡ
ፕሬዝዳንት ኢድሪስ ደቢ ንሉላውነት ሃገሩ እናተወገ ናይ መወዳእታ ትንፋሱ ሓሊፋም ብምባል ወሃብ ቃልት ሰራዊት ጀነራል አዜም በርማንዶ አውጎና ብሃገራዊ ቴሌቪዥን ኣብዛው መግለጺ ተዛሪቡም እቲ ፕሬዝዳንት ኣብዛሓለፈ ቀዳመ ሰናብቲ ኣብ ከባቢ ዶብ ሊብያ ምስ ዘለው ዕጡቃት ንዝዋጉ ዘለው ሰራዊት እቲ ሃገር ንኽበጽሖም ከይዱ ነይሩ ዕጡቃት ታዋምቲ እቲ ሃገር ኣብ ሊብያ ካብ ዝርከብ ማዓስከራቶም ተበጊሶም ኣብ ልዕሊ ማዓስከራት ወታደራት መንግስቲ መጥቃዕቲ ድሕሪ ምኽፋቶም ኩናት ከም ዝተወልዑ ዝግለጽ ፕሬዝዳንት ደቢ ብ11 ሚያዝያ 2021 ኣብ ዝተኻየደ ሻድሻይ ፕሬዝዳንታዊ ምርጫ 80% ድምጺ ብምርካብ ተዓዊቱ ነይሩ ይኹን እምበር መንግስትን ባይቶን እቲ ሃገር ፈሪሱ ነይሩ ስለዝኾነ ድማ እቲ ሃገር ንዝቕጽሉ 18 ኣዋርሕ ብወታደራዊ ካውንስ ክትመሓደርያ ب1990 بوتادراوي علوا سلطان زጨበጠ ፕሬዝዳንት ኢድሪስ ن31 ዓመታት ኣብ ስልጣን ከም ዝጸንሐ ይፍለጥ ب1990 بوتادراوي علوا سلطان زጨበጠ ፕሬዝዳንት ኢድሪስ ደቢ ንዝሓለፈ 31 ዓመታት ንጫድ ክምርሓ ጸኒሑ ንሱ ብሓገዝ ኣሜሪካን ፈረንሳን ናብ ስልጣን ዝደየበ ፕሬዝዳንት ሃይሴኒ ሃብሪ ብዕልዋ መንግስቲ እዩ ኣልዩ ናብ ስልጣን ደይቡ ናብ ስልጣን ካብ ዝድይብ ድሕሪ 6 ዓመታት ስርዓት ብዙሓዊ ሰልፊ ብምስራት ሃገራዊ ምርጫ ተዓዊቱ ዝተሓተ ደገፍ ህዝቢ ከም ዝነበሮ ዝግለጸሉ እቲ ፕሬዝዳንት ንናቶ ዓሌት ቀዳምነት ይህብ ብዝብል ይንቀፍ ፕሬዝዳንት ኢድሪስ ኣብ ዞባ ሳህለ ሰሃራ አንጻር ጂሃዳውያን ኣብ ዝግበር ዝነበረ ቃልሲ ዓቢ ተራ ይጻወት ከም ዝነበረ ጸብጻባት ይሕብሩ ዝኸበርኩም ተሃተልቲ ቤን ቲቪ ንሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለጽናሕኩም ብልብነ መስግን ሰናይ ንዓኹም